አርዕስተ ዜና ልማት ኮሪደር ካዛንቺስ ከተማ አዲስ አበባ ተወሳኺ ጽባቐ ዝፈጠረ ምዃኑ ቀዳማይ ሚኒስትር አብይ አሕመድ ተዛሪቦም። ኣብ አዲስ አበባ ዝተፈላለዩ ትካላት ንዝህቦ ግልጋሎት ብሔራዊ ዲጂታል መለለይ ካርዲ ከም ቅድመ ኩነት ከም ዘቐመጣ ተገሊጹ። ካቦጻይ ቡርኪና ፋሶ አንጻር ትራኦሬ ዝተኣልማ ዓብዪ ውዲት ዕልዋ መንግስት ከም ዝፈሸለ ተገሊጹ። على ربع 15 ميازيا 2017 عام تمرت مشت ساعات عاد عقيلو نابخم استدالو ما ادزينا اي تي في تغرينا حجنا لكم قريبنا لنا كما يتعلو كما يتمسيو كبرات تملكتي مسيناتات جيتاچو علوم سخم كصنحي سنا مكتالنا كون لكم تمنيتنا عيو فلما حصرت زيناتات كازانچيس لوميناي حبراو صعرن لوط نشلماتنا كوينا ترخيبالا كبلو قدما منستر ابي احمد قليصام زي أرجون أزيوم سجودون أبايتن كبابن زرك بلا زنبرت كازانچيس ناي لومي ناي حبراو تعرن لوطن شلماتنا كوينا ترخيب الله كبلو قدما منستر أبي أحمد حبيرام قدما منستر أبي أحمد تمالي لمعات كوريدر كازانچيس بعلي مريقام توم قدما منستر محبراو ميديا قصو مابزم محلالفو وملختي كتماتاتنا ناي مزم ما نسفح سعاري وانا مرأي زخونه كأب كازانچيس زلو كفال لمعات كوريدر بعلي مريقنا يلوم كابزي كبابي تلعيلهم محبر سبنا زحشة كونتات نابرا نمفتار زلنا صنوع امنتن تكبارن بزرع ملكعو نابرا نابزحشة كبابي زي تزواورو نبرتي قدم حيدت معالتات تعذبنا نيرنا كبلون حبيرام زي تزواورو الكبابي ازيو متشو كم زخنا معزاوم لومي دمام زي تلعلو السفر زلنا اد سراح لمعات كوريدر كم زمرقون قليصم كم زي زبالو سراحتي سفيح صعاري زطلبو يوم غزاو متشوت زس انو فتناتاتون كسعبو يخول يوم زبالوتهم قدما منسر كوينو جن نلعل ربحة حجر زخفلو عدليت مسوات النتيوم كبلو حبيرام بوينغ بيت صحفة أفريقيا أب أديس أبابا كفيتهم أب عودي أبيشن كاب قدامو تافريتي نفرتي زخونا كوبانيا بوينغ ناي أفريقيا بيت صحفتو أب أديس أبابا كفيتهم منستر ترانسبورتن لوجيستيكس نالو مسمي مخفات بيت صحفت أب عالم لخاو إندستري أفيشن عبيت إثيوبيا زرقي كام مخانو بتوساقي متأسسارا زي غولبتن زي معبلتن أفريقيا نمقاد أقداسي سقمي كم زخونا تزاريبهم أبتي علاو سنسرعات مخفات بيت صحفت بوينغ أب كوبانيا بوينغ بريزيدنت مأخلاي مبرا تركيا أفريقيان مأخلاي إيجان مستر كولجيت غاتام أمباسادر أمريكا بإثيوبيا إيرفين ماسينغا وانا دايركتور بعلمزي أفيشن إثيوبيا جيتاتشو منغستي وانا فص أمسرح مقداير إثيوبيا مسفنت أسون كالوت أمرار حتي كوبانيان ترخيبهم بتزامادي زينا كوبانيا مفري أوروبلان برازيل أبي إثيوبيا بعودتات أفيشن كوافر كمزدلي قليسوم امبريز تبهاله كوبانيا مفري أوروبلان برازيل أب إثيوبيا بعودتات أفيشن كوافر كمزدلي حبيرو منستر ترانسبورتن لوجيستيكسن ألو مسمي مسمكت الأمباسادر برازيل أبي إثيوبيا جاكسون ليمانن مسحلف صراحتي كوبانيان تزاتيوم أبتي أوان منقسن عودي أبيشن تخرط بمهاب ناصر حكم زخونة زحبروتو منستر مقداير إثيوبيا نا أفريقيا مسعلم بمرخاب كرعات أهقورنا يلوم أب عودي أبيشن توافرو بزحاتنا يولكا أوبريترات كم زلو بمحبار سبابتو صاي حاوسو كساتفو زخيل لهم أو واسعات زخونو أمارات سات إنفستمنت كم زتفلعون أبريهم توكلتي كوبانيا بوغنوم إثيوبيا أفيشن ذهبت تخرط بزملكت أب استفلاليو عودتات كوافرو كم زلو مقلاصهم كابتي منستر زرخبنا حبريتا يردم أب تغن أوروبلان مفلاي أكالات أوروبلانن عودتات سلطنان قدما يدليتهم كم زخنون حبيرام سبابتي باكستان أبي إثيوبيا إنفستن خقبرو صاوعد قريبو سبابتي باكستان أبي إثيوبيا إنفستن خقبرو صاوعد كم زقربتا حبيرو بيت مخري نقدن إندسترين سيالكوت باكستان أبزدالو بيزنس فورم أمباسادر إثيوبيا باكستان دكتور جمال بكر أب أديس أباب زكايد إنفستي إثيوبيا بالعلوى بركي بيزنس فورمن
ኤግዚቢሽንን ፓኪስታን ሰብሃብቲ ክሳተፉ ጻውዒት አቅሪቦም አሞንጎ ክልቴን ሀገራት ርክብ ንግድን ኢንቨስትመንትን ንምጥንኻር ኤምባሲ ኢትዮጵያ ዘካየዶም ተግባራት ኢንዱስትሪታት ሲያልኮት ጠመተ ዝህም ምዃኑ ገሊጾም ፕሬዝደንት ቤት ምኽሪ ንግዲ ሲያልኮት ኢክራም አልሐቅ በግደን እቶም አምባሳደር አሞንጎ ክልቴን ሀገራት ዘሎ ርክብ ንግድን ኢንቨስትመንትን ንምጥንኻር ዘካየድዎ ዘሎ ምንቅስቃሳት ነይደም አካላት ቤት ምኽሪ ንግዲ ፓኪስታን አብ ኢትዮጵያ ዘሎ ፍሉይ ዕድላት ንግድን ኢንቨስትመንትን መፍታሽ አብ ዝካየዱ ምርኢታት ንግዲ ክሳተፉ አተሐሳሲቦም حدش بوليسي حرشان لمعات قطرن مفراينت نمعباي وحسنا مقبين من رقاصن زغبر صعري زحجز كم زخونه بيرو حرشان هاب تفطرون غزياو محدار كلل تግራይ ገሊጹም حلافي بيرو حرشان هاب تفطرون غزياو محدار كلل تግራይ ዶክተር ኢያሱ አብራ ንአገልግሎት ዜና ኢትዮጵያ ከም ዝገለጹዎም ኣብ ዙርያቲ ፖሊሲ ንሰማይ حرشان ዝምልከቶም አካላትን ተኸታተልቲ ስልጠናና ተዋህበ ይርከብ እቲ ሓድሽ ፖሊሲ ሕርሻ ልምዓት ገጠርን በዋናነት ውሕስና ምግብን ምርጋጽ ዝዓለመ ስለ ዝኾነ እቲ ፖሊሲ ኣብ ክልል ትግራይ ተግባራዊ ንክኸውን ምንቅስቓሳት እናተገበሩ ከም ዝኾኑ ኣረድዮም ኣብቲ ክልል ዘለዉ ሰማይ ሕርሻ ሰብ ሃብቲ ውልቀን ሓዊሱ ካልኦት ኣብቲ ዓውዲ ዝተዋፈሩ መዳርግቲ ኣካላት እቲ ሓድሽ ፖሊሲ ተረዲኦምን ፈሊጦምን ንከፈጽሙ ዝተጀመረ ስልጠና ተጠናኺሩ ቀጺሉ ኢሎም ካብ ቀንዲ ዘፈራት እቲ ፖሊሲ ፍርያትን መፍረያይነትን ምዕባይን محاوراو شغغر ገጠር ምርግጋጽን ከም ዝኾነ በመግላጽ ሕርሻ በመምዕባል ተሳትፎ ሰው ሃብቲ ውልቃ ምዕባይ መሰረታዊ ለውጢ ከም ዘምጽእ ተዛሪቦም ሚኒስትር ሕርሻውን ኣብቲ ክልል ዕቤት ተዓውዲ ጋህዲ ንምግባር ዝተፈላለዩ ደገፋትና ገበረ ከም ዝኾነ በመሕባር ነዚ ድማ እቲ ቢሮ ልዑል ምስጋና የቅርብ ክብል ጸብጻብ አገልግሎት ዜና ኢትዮጵያ አመላኺቱ ኣብ መፈልፈሊ ሓይሊ ኮይሻ ዝዓረቑ ከባብታትና ብዝነበርዎን ክምለሱ ይስራሕ ከም ዘሎ ተገሊጹ ኣብ ፕሮጀክት መፈልፈሊ ሓይሊ ኮይሻ ዝዓረቑ ከባብታትና ብዝነበርዎ ተፈጥራዊ ትሕዝቶ ናይ ምምላስ ስራሕ እናተወገነ ምዃኑ ተሓቢሩ መካየዲ ስራሕ ትልሚ ከባቢያውን ማሕበራዊ ጉዳያትን እቲ ፕሮጀክት ግዛቸው ደሳለኝ ከም ዝገለጽዎም ንእታወት ህንጸት ፕሮጀክት ዝተቋዓቱን ተረፍ ፍርያታትን ተኣኻኺቦም ዝነበሩ ቦታታት ናብ ተፈጥራዊ ትሕዝቶኦም ናይ ምምላስ ስራሕ እናተሰርሐ ይርከብ በዚህ ድማት ፕሮጀክት ርኡሱ ዝኻለ ጉጅለ ስራሕን ጣብያን ብምጥያሽ ጎናጎኒ ስራሕቲ ህንጸት ስራሕቲ ዕቀባ ሓመድን ማይን እናተወገነ ይርከብ ምባሎም ሓበሬታ ሓይሊ ኤሌክትሪክ ኢትዮጵያ ኣመላኺቱሎም مكتتال ما دزينا يتبي تقريناكم تركبوا كبرات تقتاتلتي مريضكم سلا تكتاتلونا نمسكنكم حزون مسانا صنحو بزرزرنا بزحرنا يوم زيناتات كنسجدنا لمعت كوريدر كازانشيس نكتما አዲስ አበባ ተወሳኺ ጽባቐ ዝፈጠረ ምዃኑ ቀዳማይ ሚኒስትር አብይ አሕመድ ገሊጾም ቶም ቀዳማይ ሚኒስትር ልምዓት ኮሪደር ካዛንቺስ ብዕሊ መርቆም ንጸብጻብ አባዶይናይ አብርሃም ፍስሐ ንከተማ አዲስ አበባ ተወሳኺ ጽባቐ ዝፈጠረላ ልምዓት ኮሪደር ካዛንቺስ በቀዳማይ ሚኒስትር አብይ አሕመድ ብዕሊ ተመሪቆም ልምዓት ኮሪደር ካዛንቺስ ሓዊሱ ስራሕቲ መሊስካ ምልማዕን ካልኦትን ብዙሓት ስራሕቲ ተወጊኖም እዮም ቀዳማይ ሚኒስትር አብይ አሕመድ ካዛንቺስ ካብቲ ቅድሚ ሕዚ ዝነበረቶ ወጽያ በሊጻ ተሃኒጻላ ኢሎም ካዛንቺስ ከዚህ ቀደም የነበረ ሁኔታ ለረጅም ጊዜ ካዛንቺስ ቅድሚ ሕዚ ብጣዕሚ ተጎሳቂላ ዝነበረትሉ ኩነታት እዩ ነይሩ حزيقنا بزي ملكو صبيقا مرأي نعنا عبي عواتيو نهزبنا ون زلعالة كرعات كخوني قبا أبزخدنا ينحقرات كلن نغنى إنا نيرنا نحنا معزينا دك ناززنا قعلو بوتا هاليو كام مقدوز أي كعصوز عوتلو بوتا هاليو وم مزمنا ونتلاليوم سنة ينقرن محسابن مفتارن زخ العغمي أبهاقرنا زفتر زبل تمنيت نيرونا زي تمنيت بسراح بلفعات انتخامن كم زيز بلو صيت كرئينا تخائليوم زي نملا حزبتات إثيوبيا بفلاي ننبرت አዲስ አበባ ዝለዓለ ኩርዓትን ክብርን እዩ የለመላው የኢትዮጵያ ህዝብ በተለይም ለአዲስ አበባ ነዋሪዎች ትልቅ ኩራትና ክብር ነው እቲ ልምዓት ኮሪደር መልክዕታ ከተማ ካብ ምቅያር ሓሊፉ አተሓሳስባ ሰባት ዝቀየረ ምዃኑ ዝገለጹ ተም ቀዳማይ ሚኒስትር ዝበለጸት ከተማ እናፈጠርና ኢና ኢሎም አዲስ አበባን የሚያዩ
የተለያዩ ሀገር ዜጎች ሲመጡ የሚነግሩን ኮሜንቶች ያስፈራሉ። አዲስ አበባ ንምርአይ ዜጋታት ዝተፈላለዩ ሃገራት እንትመጹ ዝዛረቡና ርእቶታት የፍርሑኸም ቅድሚ ሕዚና አዲስ አበባ ዝነበሮ ማራእያ ሕዚ ተለዊጡ እንትሪኡ ንሕናኮ ከምዚና ንርእየኩም ነርና ኢሎም እንትዛረቡ ነቲ ቃል ሕዚ ደጊምካ ንምዝራብ ይኸብድ እዩ ከምቲ ንሕና ንሓስቦ ዘይኮነስ ሰባት ብዙሕ ዝረሳሕና ርስሓት ንፈቱን ዝተሰማምዕናን ንምልዋጥ ድልዋት ዘይኮናን ዓይነት ሰባት ገይሮም እዮም ዝርእዩና ነይሮም ሕዚ ተተሓሳስባ ክስብር ተኻኢሉ እዩ ደቅና ተስፋ ኣለዎም ዝበለጸት ዘመናዊት ከተማ ናሃነጽና ኢና ንርከብ ኣብ ውሽጢ እዚ መሰረት ህንጸት ስማርት ሲቲ ኣሎ ኣብ ዝሓፀረ እዋን ህንጸት ልምዓት ኮሪደር ካዛንቺስ ምዝዛሙ ዝገለጹ ቀዳማይ ሚኒስትር አብይ አሕመድ ዘጋጠሙ ጸገማት እንተሃልዮም ንሃገር ዝኽፈል ዋጋ ተገይሩ ክሕሰብ ይግባእ ኢሎም በየትኛውም ሀገር የምናየው ዘመናዊነት ለውጥ መሻሻል የሚገለጠው በዚህ መንገድ ግሪን ክሊን ኤንቫይሮንመንት ያላቸው ከተሞች ናቸው የዘመኑ የሚባሉት ኣብ ዝኾነት ሃገር ንሪኦ ዘመናውነት ዝልካዕ በዚ መገዲ እዩ ሓምለዋይነትን ጽሩይ ከባቢ ኣየርን ዘለውን ከተማታት የን ዝዘመና ዝበሃላ ንጹህ ማይ ሳዕሪ ቦቂሉ ዝረኣየለን ህፃውንቲ ዝፃወትሎም ከባብታት እንትህሉ ዘመናዊ ከተማታት የብለን ብጣዕሚ ብዘደንቕ ኩነታት ኣብ ሓፂር እዋን እዩ እዚ ስራሕ ተሰሪሑ ስለ ዝኾነ ነበርቲ ከተማና ክግንዘብዎ ዝግባእ ካብቲ ዝነበርናሉ ኩነታት አንጻር ናብዚ ጽባቐ ንምምጻእ ትዕግስቲ ዝሓትት እዩ ዋላ ዕንቅፋት ተጋጠመ ብዙሕ ስራሕ ይሓትት እዩ ሓደ ነገር ኣፍሪስካ ካልእ ንምህናጽ ቀሊል ኣይኮነን ገንዘብ ጉልበት ግዘን ቆራጽነትን ይሓትት በዚ ምኽንያት ህይወት ሓደ ሰባት ኣተኣጓጉልና ክኸውን ይኽእል እዩ እንተኾነ እውን ንሓበራዊ ልምዓት እዩ ነቲ ሓደ ጎዲእኻ ነቲ ካልእ ንምጥቃም እንተይኮነስ ሃገርና ንምዕባይ ስለ ዝኾነ ንዕኡ ዝተኸፈለ ዋጋ ተገይሩ ክውሰድ ይግባእ ለዚያ የተከፈለ ዋጋ ተደርጎ መወሰድ ይኖርበታል አዲስ አበባ ኢሉ እውን ኢትዮጵያ ናይ ምጽባቕ ስርዓቲ ተጠናኺሩ ክቕጽል እዩ ዝበሉ ቀዳማይ ሚኒስትር አብይ አሕመድ ብመንፈስ ግዜ ብልናን ብዝበለጸ ምትጋህ ከም ዘድሊ ኣተሓሳሲቦም ኣብ ልምዓት ኮሪደር ካዛንቺስ ንዝተሳተፉ ኣካላት እውን እቶም ቀዳማይ ሚኒስትር ኣመስጊኖም ኣብ አዲስ አበባ ዝተፈላለዩ ትካላት ንዝህብኦ ግልጋሎት ብሄራዊ ዲጂታል መለለይ ካርዲ ከም ቅድመ ኩነት እናቐመጣ ምዃነን ተሓቢሩ ኣብዛ ከተማ ዝርከቡ መንግስታውን ውልቀን ኣብያተ ትምህርቲ ን2018 ዓ.ም ዘበነ ትምህርቲ ምዝገባ ከይድ ዲጂታል መለለይ ካርዲ ከም ቅድመ ኩነት ኣቐሚጠን ኣለዋ ጌታቸው ባልቻን ዘዋድዶ ጸብጻብ ዳህብያሴን ኣብ አዲስ አበባ ዝርከባ ቤት ትምህርትታት ካብ 2018 ዓመተ ምህረት ጀሚሩ ንዝግበር ምዝገባ ቤት ትምህርቲ ብሄራዊ ዲጂታል መለለይ ቀዳምነት ተዋሂብዎ ከም ዝስራሕ ተገሊጹ ኣብታ ከተማ ኣብ ዝርከባ ቤት ትምህርትታት እውን ምዝገባ ፋይዳ ዲጂታል መለለይ እናተወገነ ይርከብ ዕድሜኦም 5 ዓመት ካብ ዝመልኦም ህፃናት ተምሃሮ ጀሚሩ እውን እንዳተመዝገቡ ምዃኑ ተሓቢሩ ፋይዳ መታወቂያ ያወጣሁት በትምህርት ቤታችን ፋይዳ መለለይ ዘውጻኹ ኣብ ቤት ትምህርትና መዝገብቲ ፋይዳ መዚኦም ግንዛቤ ሂቦምና መማህራንና እውን ኣረዲኦምና ንስድራይ ተዛሪበ ፎርመም ልየ ናብዚ ቤት ትምህርቲ ፋይዳ ንምምዝጋብ መጺ ፋይዳ መለለየ እዩ ኣብ ሃገረይ ንኽፍለጥ ይሕግዘኒ እዩ ዜግነት ዘለኒ ክኾን ንኽፍለጥ እውን ፋይዳ ንቐጻሊ መረዳእታይ ንኽፍለጥ ስራሕ ዕድል ወጻኢ እንትህልውን ብቐሊሉ ንምውዳእ ይሕግዘኒ እዩ ከመጀመሪያ ፎቶ ተነስቼ ከዛ በኋላ አይኔን እነሳና ከዛ በኋላ በመጀመሪያ ስእሊ ተሳኢለ ዓይነይ ተራእየ 10 ገይረ ካብኡ ናይ ፋይዳ ወረቐት ይወሃበኒ ንኣብነት ኣጋጣሚ ተጠፊእኒ ብ10 ተድልየ ይርከብ ምዝገባ ፋይዳ ዲጂታል መለለይ ኣብ ትሕቲ ምምሕዳር ከተማ አዲስ አበባ ንዝርከቡ ኩሎም መንግስታውን ውልቀን ቤት ትምህርትታት እንዳተወገነ ይርከብ ትምዝገባውን ኣብ አዲስ አበባ ኣብ ዝርከቡ ቤት ጽሕፈት ወረዳን ኤጀንሲ ሲቪል ምዝገባን ግልጋሎትን ነባራይነት ጨንፈራት ቤት ጽሕፈት ብምውዳድ እንዳተሰርሐሉ ይርከብ ቀጣይ ዓመት ለትምህርት ምዝገባ አንድ ትልቅ ቅድመ ሁኔታ የሚሆነው የፋይዳ መታወቂያ ነው ኣብ ቀጻሊ ዓመት ንምዝገባ ትምህርቲ ከም ሓደ ዓብይ ቅድመ ኩነት ዝኸውን ፋይዳ መለለይ እዩ ስለዝኾነ ነዚ ንምዕዋት ዝተዋደደ ስራሕቲ ይስራሓሎ ብምዃኑ እውን ግልጋሎት ይሳለጣሎ ግንዛቤ እውን ይወሃበሎ እስካሁን አጠቃላይ በመንግስትም በግልም ያሉ ትምህርት ቤቶች ተማሪ ብዛት ከ8000 በላይ ተማሪ አለ ብለን እንደኛ ወረዳ
ክሳብ ሕዚ ብሓፈሻ ብውልቀን መንግስትን ዘለው ቤት ትምህርትታት በዝሒ ተምሃራይ ልዕሊ 8,000 ኣሎ ኢልና ኢና ንወስድ ኣብ ወረዳና ነቲ ተምሃራይ ድማ ሙሉእ ንሙሉእ መሃቢና ንደሊ እንዳሰርሕና ድማ ንርከብ 5 ዓመት ተመልኢዎ ወለዲ ሒዞምዎ ክመጹ ብምግባር ፎርሚ ኣምሊእና ብምምጻእ በብቤት ትምህርቱ ብምኻድ ምዕሩይ ኩነታት እናፈጠርና ኢና እኹል 10 ንህበሉ ናውትውን ኣለና እዩ ምዝገባ ብሄራዊ መለለይ ተምሃሮ ስርዓት ትምህርቲ ብዘበናዊ ቴክኖሎጂ ንምድጋፍን ሓሰተኛ መረዳእታ ትምህርቲ ንምክልኻል ከም ዝሕግዝ ብማዕረግ ምክትል ከንቲባ ዋና አካይድ ስራሕ ከተማ አዲስ አበባ ኢንጂነር ወንዱ ሙሴታ ይገልጹም። በቴክኖሎጂ ሰፖርት ሊሆነ የትምህርት ስርዓት እንዘረጋለን ኢስኩል እንጀምራለን ብንል በቴክኖሎጂ ዝተሐገዘ ስርዓት ትምህርቲ ክንዝርግሒና እንትንብል ሕድሕድ ተምሃራይ ፍሉይ መለለይ ወይ ድማ ዩኒክ አይዲ ሃሊዎ ሕድሕድ ዝቀርበሉ ናውቲ ትምህርቲ ክረክብ ዝኽእለሉ ካብኡ ሓሊፉ ታሪኽ እቲ ተምሃራይ ብዝግባእ ተመዝጊቡ ጉዕዞ ቤት ትምህርቱ ብዝግባእ ዝፍለጠሉ ስርዓት ምዝርጋሕ ይከኣል እዩ። ፎርጅድ መረዳእታ ትምህርቲ ድማ በዘጋጣሚ እዚ ምትራፍ ይከኣል እዩ። ካብዚ ሓሊፉ ሎሚ ነምህሮም ተምሃሮና ጽባሕ ኣብ ዝተፈላለየ ዓውዲ ዝዋፈሩ ዜጋታት እዮም። ብምዃኑ ኣብ ቀጻሊ ዲጂታል ኢትዮጵያ እንትንሃንጽ መብዛሕትኡ ግልጋሎት መንግስቲ ዲጂታል ክኸውን እዩ ተባሂሉ ዝሕሰብ። ብሄራዊ ዲጂታል መለለይ ኣብ ህንጸት ዲጂታል ቁጠባ ልዑል ጠመተ ተዋሂብዎ እዩ። ክሳብ ሕዚ እውን ልዕሊ 14.5 ሚልዮን ዜጋታት ፋይዳ ዲጂታል መለለይ ምውሳዶም ተሓቢሩ